ቀረባ ኮንኩም መደብ ሸውሃት ሳይዳ ትከታተሉ ዘለኹም ከመይ ቀኒኹም? ኣቐዲመ ምዉቕ ሰላምታይ ከቕርበልኩም ይፈቱ። ቀጺለ ድማ ሎሚ መዓልቲ እንሪኦ ኣሰራርሓ ምግቢ ሰላጣ ዓሳ ክኸውን እዩ። ሰላጣ ዓሳ ከነዳሉ ከለና ኣቐዲመ መጀመርታ ቅድሚ ኣብቲ ስራሕ ምእታወይ ናይ ዓሳ ኣተዓቓቕባ ቁሩብ ሓበሬታ ክህብ ይፈቱ። ዓሳ ምስ ገዛእናዮ፣ ምናልባሽ ንሽዑ ዝኸውን እንተ ደኣ ገዚእናዮ ጸገም የብሉን። ብለሚንን ማይን ጌርና ጽቡቕ ጌርና ሓጺብና ኣጽሪና ክንጥቀመሉ ንኽእል ኢና ማለት እዩ። ምናልባሽ መቐነይና እንተ ደኣ ገዚእና ግን ዓሳ ከምቲ ዘምጻእናዮ ካብ ዕዳጋ እንድሕር ደኣ ስቕ ኢልና ከምኡ ኢሉ ከሎ ኣብ ፍሪጅ ኣቐሚጥናዮ ክንደሊ ከለና ከነውጽኦ ኢና፣ ባክቴርያ ሒዙ መሊሱ ክኣቱ እዩ። መሊስና ከነውጽኦ ኢና፣ ባክቴርያ ሒዙ ከኣ መሊሱ ክኣቱ እዩ። ስለዚ ኣተዓቓቕባ ዓሳ መጀመርታ ምስ ኣምጻእናዮ እንተ ደኣ መቐነይና ኢልና ሓሲብናዮ ኮይንና፣ ምስ ኣምጻእናዮ መጀመርታ ብለሚንን ማይን ጌርና ጽቡቕ ጌርና ሓጺብና ኣጽሪና ኣጸቢቕና ነዝፍፎ። ምስ ኣዝፈፍናዮ ኣብ ምስ መኽደኑ ኮንቴነር ጌርና ከምኡ ጌረ ኣቐሚጠ ኣለኹ፣ ከርእየኩም እየ። ኣብ ምስ መኽደኑ ኮንቴነር ጌርና ላስቲክ ዋላ እዚ ንምግቢ ንጥቀመሉ ላስቲክ ክንጥቀም ንኽእል ኢና። ስለዚ ብኡ ጌርና እተን ንደልየን ረርብዒ ኪሎ ዲና ክንጥቀም፣ ረርብዒ ኪሎ ጌርና ጽቡቕ ጌርና ኣጽፊሕና ነቐምጦ። እንተ ደኣ ፈፍርቂ ኪሎ ዲና ንጥቀም፣ እተን ንጥቀመለን ሽዑ እታ ንጥቀመላ ዓይነት ምግቢ ጥራይ ቅልጥ ኣቢልና ኣውጺእና ክንጥቀመላ ንኽእል ማለት እዩ። እዚ ድማ ዳርጋ ድሉው ምግቢ ኣቐሚጥና ኣለና ማለት እዩ። ምኽንያቱ ኩሉ ነገር ውድእቲ ኮይና ኣብ ዲፍሪዘርና ኣትያ ኣላ ማለት እዩ። ምናልባሽ ፍሪዝ ኣብ ገዛና ዘይብልና ሰባት ከኣ ንሽዑ ዝኸውን ኢና ዓሳ እንገዝእ። ምኽንያቱ ብፍረሹ ገዚእና ብፍረሹ ከኣ ንጥቀመሉ። ዓሳ ኣብ ዝተፈላለየ ኣሕዲርካ ውዒልካ ክትጥቀመሉ ዘይትኽእል ዓይነት መግቢ እዩ። ኣዝዩ እኳ ሃፍታም ዓይነት መግቢ ክነሱ፣ ግናኸ ኣዝዩ ከኣ ጥንቃቐ ዝሓትት ዓይነት መግቢ እዩ። ስለዚ ኣተዓቓቕባ ዓሳ ኣዚና ክንጥንቀቕ ይግብኣና እዩ። ንሰሙን ዝኸውን፣ ንክልተ ሰሙን ዝኸውን ክንገዝእ ንኽእል ኢና፣ ብዘየገድስ ግን ክንዕቅቦ ከለና ምንም ባክተርያ ሒዙ ክኣቱ ከም ዘይክእል፣ እታ እንደልያ ቅልጥ ኣቢልና ኣውጺእና፣ ምሳሕ ዲና ክንደሊ፣ ጥቓ ምሳሕ ምስ ቀረበ፣ ምኽንያቱ ኣዳሊና ኢና ኣቐሚጥናዮ ዘለና። ድራር ዲና፣ ጥቓ ድራር ምስ ቀረበ ኣውጺእና ክንጥቀመላ ንኽእል ኢና ማለት እዩ። ሕራይ እምበኣር ዓሳ ክንዕቅቦ ከለና፣ መርኣዪ ክኾነና እየ። እዚኣ ኣብ ዲፕ ፍሪዘር እያ ጸኒሓ። ምስ መኽደኑ ከኣ ክኸውን ኣለዎ። ኣብ ዲፕ ፍሪዘር ከነእትዎ ከለና ነቲ ካልእ መግቢ ጨና ድዩ ዝተፈላለየ ነገር ከይብክለልና ተኸዲኑ እዩ ክኣቱ ዘለዎ። ኩሉ ዓይነት መግቢ ኣብ ፍሪጅ እነእትዎ መኽደን ዘለዎ እዩ ክኸውን ዘለዎ። እዚኣ ድማ ንህለት ከምዚኣ ገይረ ኣቐሚጠያ ኣለኹ። ሕጂ ከምዚኣ ገይረ ሰሪዐየን ኣለኹ ማለት እዩ። እዚኣ ንሕጂ ንሎሚ መዓልቲ እንድሕር ደኣ ደልየያ፣ ሕጂ ንምርኣይ ደኣ የውፅኤዮ ዘለኹ እምበር ኣብታ ፍሪጅ ከላ ከየውፃእናያ ነታ ንደልያ ዓቐን መግቢ ኣዳሊና ኣቐሚጥናያ ስለ ዘለና ክነውፅኣ ንኽእል ኢና። እዛ ዓሳና እታ ተዓቂባትልና እትፀንሕ ዓሳ ግን ከይወፀት ማለት እዩ። ኣብታ ዲፍሪዘር ከላ ኣውፂእና እታ ንደልያ ኣውፂእና፣ እዚኣ ድማ ንምሳሕ ዲና ንደልያ፣ ንድራር ዲና ንደልያ፣ ንዝተፈላለየ ነገር፣ ነቲ ዝደለናዮ ዓይነት እሞ ከምቲ ዝደለናዮ ዓይነት ጌርና ከነዳልዎ ንኽእል ኢና። ስለዚ ድልው ዓይነት ኣቐሚጥና ኣለና። ዓሳና ከኣ ብደንቢ ከም ዘይብከል ኮይኑ ተቐሚጡ ኣሎ ማለት እዩ። ሕጂ መጀመርታ ዋና ነገር ናይ ዓሳ ኣተዓቓቕብኡ ኣገዳሲ፣ ኣዝዩ ኣገዳሲ እዩ። ዋላ እቶም ምህርቲ ዓሳ እውን እቲ ናይ መንግስቲ ክንከይድ ከለና ምናልባሽ ንስራሕ ዝኸውን ብዝሕ ዝበለ ዓሳ እንተ ደኣ ኣዚዝና፣ እቲ መትሓዚኡ እውን ጽቡቕን ጽፉፍን ክኸውን ከም ዘለዎ ይእዝዙና እዮም። ስለዚ ዓሳ ኣዚና ክንጥንቀቐሉ ዘለና እዩ። ፍሪጅ የብልናን ኢልና ግን ምብላዕ ዓሳ ክንሓድግ የብልናን። ንግዚኡ ኣምጺና ብፍረሹ ተጠቒምና ዝበለጸ ማለት እዩ፣ ጸገም ዘይብሉ ማለት እዩ። ስለዚ በቲ ዘለና ኣብ ገዛና ሲ ኩሉ ዓይነት ድማ ክንረክብ ኣለና ማለት እዩ። ንኽእል ኢና ኸኣ፣ ምንም ዘጸግም ነገር የለን ማለት እዩ። ስለዚ ኣተዓቓቕባ ዓሳ ኣብዚኣ ወዲኤ ኣለኹ። ሕራይ፣ መጀመርታ ከምቲ ኩሉ ግዜ እንብሎ ዝኾነ ዓይነት መግቢ ከነዳሉ ከለና፣ ኣብ ዝኾነ ኣብ ክሽነና ክንኣቱ ከለና፣ እቲ ጽሬት ቀዳማይ ከነዘውትሮ ዘለና እዩ ማለት እዩ። እዚ ኩሉ መዓልቲ ክብሎ እየ፣ ኩሉ መዓልቲ ስለ ዘገድሰና ማለት እዩ። ኣእዳውና ብደንቢ ክንሕጸብ ኣለና። እዛ ካቲም እዚኣ ገይረ ኣለኹ። እዛ ካቲም እዚኣ ለማጽያ ከም ዝጸረየት ከኣ ኣረጋጊጸ እየ ክሕጸብ ዘለኒ ማለት እዩ። ስለዚ ኣነ ተሓጺበ እየ መጽየ ዘለኹ፣ ከምቲ ኩሉ መዓልቲ ዝብለኩም ይሕጸብ ከኣ ኣለኹ። ሊሊ ጌርና እንተተሓጸብና ዝበለጸ እዩ። ሕጂ ስራሕ ክጅምር እየ። ሰላጣ ዓሳ ኢና ንሰርሕ ዘለና። ሰላጣ ዓሳ ክንሰርሕ ከለና መጀመርታ ኣብ ድስቲ ውሑድ ማይ ጌርና፣ ውሑድ ማይን ጥረ በርበረ ጸሊምን ኣብዚ ቀሪበ ኣለኹ። እቲ በርበረ ጸሊም ክንቅርቦ ከለና ዋላ ክንወቕጦ ከለና ጽቡቕ ጌርና ኣሪና፣ ካልእ ዓይነት ሕውስዋስ ምስ ዓይነት ቀመማት ስለ ዝቕረብ፣ እቲ ዝኾነ ነገር ናቱ ዝተሓወሶ ኣሪና፣ ሓጺብና፣ ኣንቂጽና ኢና ክንወቕጦ ዘለና። ሕጂ ድማ ከምኡ ገይረ ቀሪበዮ ኣለኹ ማለት እዩ። ስለዚ እንታይ ኢና ክንስኽትት ሕጂ? ንእሽተይ ውሑዳት ማለት እዩ፣ ጥረ በርበረ ጸሊምን ጽማቕ ለሚንን ጌርና ክንስኽትታ ኢና ማለት እዩ። ቁሩብ ማይ፣ እቲ ዓሳና ክሰትዮ ዝኽእል ማይ ኢና ነዳሉ። ቁሩብ ማይ ክሰልጠና ንእሽተይ ኣውዒያ ጸኒሐ ኣለኹ። ሕጂ ድማ መሊሳ ትውዕላ። ዝኾነ ዓይነት ምግቢ ክንሰርሕ ከለና ማዕረ ማዕሪኡ ድማ ማይ ክንስኽትት ይግብኣና እዩ። እስከ እዛ ለሚን ከቆርጻ እየ። ኣብ ገዛና ብዘሎ መሳርሒ ጌርና ክንዓዪ ንኽእል ኢና። ኣነ እዛ ለሚን በዚኣ ገይረ ክጸምቋ እየ። ብማዕኮር ብኬር ጌርና ክንጸምቋ ንኽእል። ብፋርኬታ ጌርና ኣለስልስ ኣቢልና ጸቒጥና ክንጸምቋ ንኽእል። ብዝተፈላለየ እቲ ጽማቕ ክንጸምቆ ንኽእል ኢና። ኣነ እዚኣ ስለ ዘላትኒ በዚኣ ገይረ ይጸምቕ ኣለኹ ማለት እዩ። ግን ብዘለና ጽማቕ ለሚን ከነዳሉ ቀሊል እዩ። ድማ ከምዚ ዓይነት ማንዋል እውን ኣሎ። ከምኡ ጌርና እውን ክንጸምቕ ንኽእል ኢና። እዚ ዝጥቀመሉ ዘለኹ ብርግጽ ነቲ ጽማቕ ለሚን ብምሉእ እዩ ዝጸምቆ። ስለዚ ኣነ በዚኣ ገይረ ይጸምቕ ኣለኹ። ብዘለና ዓይነት ጌርና ግን ክንጸምቕ ንኽእል ኢና ማለት እዩ። ስለዚ ኣብ ገዛና ብዘሎ ጌርና ለሚን ክንጸምቕ ንኽእል ኢና። ኣነ ኩላ እታ ጽማቕ ክጥቀመላ ስለ ዝደለኹ በዚኣ ገይረ፣ እዚኣ ድማ ምሳይ ስለ ዘላ ይጥቀም ኣለኹ። ለሚን ግን ኣብ ገዛና ብዘሎ ጌርና ብብኬሪ ክንጸምቆ ንኽእል፣ ከምዚ እውን ኣሎ፣ ማንዋል እውን ክንጸምቆ ንኽእል። ብዘለና ኣብ ገዛና ብፋርኬታ ጌርና እውን ክንጸምቆ ንኽእል፣ ኣለስልስ ኣቢልና። ሓራይ፣ በርበረ ጸሊም ምሳ ኣትያታ ኣላ። ንእሽተይ ጽማቕ ለሚን ድማ ዋላ ሓደ ማንካ ጣውላ ጽማቕ ለሚን ክንገብረላ ንኽእል ማለት እዩ። ስለዚ ጥረ በርበረ ጸሊምን ጽማቕ ለሚንን ቁሩብ ውሑድ ማይ፣ ምኽንያቱ ዓሳና ክውድኦ ዝኽእል ማይ ጌርና ኢና ንስኽትቶ። እዚ ዓሳ ብማይን ብጽማቕ ለሚንን ኣጽሪና፣ ሓጺብና፣ ኣፍሪ ኣቢልና መቲርና ቀሪብናዮ ኣለና ማለት እዩ። ስለዚ ኣብ ዝፈልሐ ማይ ኣእቲና ቀጺልና እቲ ኣብኡ እነእትዎ ቀመማት ኣሕቢርናዮ፣ ኣወሃሂድናዮ ክንጸንሕ ኢና፣ ዓሳና ክሳብ ዝበስለልና። ሓደ ሽጉርቲ ቀይሕ ብደቂቕ ዝተመትረ፣ ሓደ ማንካ ጣውላ ካብዚ ክንጥቀም ኢና ማለት እዩ። ሽጉርቲ ጻዕዳ፣ ሓደ ጉዕ በርበረ ብደቂቕ ዝተመትረ፣ ክልተ ማንካ ጣውላ ፐርሰሜሎ ብደቂቕ ዝተመትረ። ደሓር እዚ መቐረቢ ደኮሬሽን ክኾነና ኢና ቀሪብናዮ ዘለና። ሓደ ዓካር ሽጉርቲ ቀይሕ ወይ ድማ ክልተ ማንካ ጣውላ ሽጉርቲ ቀይሕ ብደቂቕ ዝተመትረ። ሽጉርቲ ጻዕዳ ኸኣ ሓደ ማንካ ጣውላ። ሓደ ማንካ ጣውላ ኸኣ ጉዕ በርበረ ብደቂቕ ዝተመትረ። ሓደ ማንካ ጣውላ ጽማቕ ለሚን። ፍርቂ ኩባያ ኸዓ ዘይቲ። ዘይቲ ኦሊቭ እንተተጠቒምና ኩሉ ግዜ ጽቡቕ እዩ። ዘይቲ ኦሊቭ ምጥቃም ብፍላይ ሕጂ ኣብዚ ዘበን እዚ ዳርጋ ተመሳሳሊ እዩ ኮይኑ ዘሎ። ኣብቲ ዘይቲ ኦሊቭ ዘሎ ጥቕሚ ኸዓ ማእለያ የብሉን። ምኽንያቱ ኣዝዩ ጠቓሚ ኮለስትሮል ኣለዎ። ድማ ንዝኾነ ነገር ዘይሃሲ እዩ። ስለዚ ዘይቲ ኦሊቭ ክንጥቀም፣ ዝኾነ ዓይነት ዘይቲ ኣብ ቤትና ንጥቀምሲ ዘይቲ ኦሊቭ ክንጥቀም ንኽእል ኢና ማለት እዩ። ብፍላይ ከዓ ጥዕናና ክንሕልው እንደሊ ሰባት ዘይቲ ኦሊቭ እንተተጠቐምና ዝበለጸ እዩ። እዚ ግን ምስ ርካብን ሰኣንን ዝኸይድ ኣይኮነን። ኣብዚ ግዜ እዚ ተመሳሳሊ ዳርጋ ኮይኑ ኣሎ። ደሓር ካብ ዳብል ጎዳኢ ዘይቲ ፍርቂ ጠቓሚ ዘይቲ ክትጥቀም ኣዝዩ ኣገዳሲ እዩ ማለት እዩ። ስለዚ ኣነ ዘይቲ ኦሊቭ ይጥቀም ኣለኹ። ርብዒ ኩባያ ዘይቲ ኦሊቭ ተጠቒመ ኣለኹ። ኩባያ እንብለን እዘን ኣዛን ናይ ቀደም ኣዛን ኢልና እንጽውዐን ኩባያ እየን ማለት እዩ። ስለዚ ኣነ ርብዒ ኩባያ ዘይቲ ኦሊቭ ተጠቒመ ኣለኹ። እስኪ ዓሳና ክንሪኦ ኢና። ሕራይ ዓሳና ቀሪባ እያ። ሓንሳብ ጸኒሕና ከነውርዳ ኢና ማለት እዩ። ሕራይ ሽጉርቲ ቀይሕ፣ ሽጉርቲ ጻዕዳ፣ ጉዕ በርበረ፣ ፐርሰሚሎ። ክልተ ማንካ ጣውላ ፐርሰሜሎ። ስለዚ ሽጉርቲ ቀይሕ፣ ሽጉርቲ ጻዕዳ፣ ጉዕ በርበረ፣ ፐርሰሜሎ፣ ቁሩብ ጨው። ጨው ኩሉ ግዜ ሓይልና ኣብ ምውሓድ፣ ምኽንያቱ ጨው ዝወሓዶ ዝደልዩ ሰባት እውን እንተሃልዮም ምእንቲ ምግብና ደስ ኢልዎም ክምገብዎ ብጣዕሚ ኣብ ጨው ኩሉ ግዜ ክንጥንቀቕ ይግብኣና እዩ። ስለዚ ኩሉ ኣስቤዛና ኣብ ዕሙቕ ዝበለ ኣቕሓ ሓዋዊስና ቀሪብናዮ ኣለና። ኣብ ምብሳል እዩ ዓሳና ድማ ኣብ ጽፍሕ ዝበለ ሸሓኒ ጌርና ኣመላኺዕና ንምግቢ ክንቅርቦ ኢና ማለት እዩ። ዓሳ ሃብቲ ናይ ባሕርና እዩ ኸዓ፣ ስለዚ ኣዚና ክንጥቀመሉ ይግብኣና እዩ። ንጽማቕ ለሚንን ጌርና ዝሰኽተትናያ ዓሳና ኣብ ምብሳል እያ ዘላ ማለት እዩ። በሲላትልና ኣላ። ማያ ከም ትውድእ ጌርና ኢና ቁሩብ ማይ ጌርና ንስኽትታ። ማያ ምስ ወድእ መሰበለትልና፣ ምስል ምስ በለትልና ከነውርዳ ኢና ማለት እዩ። ሕራይ ዓሳና በሲላ ኣላ። ስለዚ ሕጂ ነውርዳ ኣለና ማለት እዩ። ሰላጣ ዓሳ ስለ ዝበልናዮ ንእሽተይ ኣህድእ ኣቢልና እንተቐሪብናዮ ዝበለጸ እዩ። ግን ዓሳ ኩሉ ግዜ ብፍረሽ ክንጥቀመሉ ኸዓ ጽቡቕ እዩ ማለት እዩ። ስለዚ ሕጂ ክሰልጠና ክግልብጣ እየ። ካልእ ግዜ ግን ኣህድእ ኣቢልና ንእሽተይ እንተገልበጥናዮ ዝበለጸ እዩ። ምኽንያቱ ሰላጣ ዓሳ ኢና ንሰርሕ ዘለና ማለት እዩ። ሕጂ ክግልብጣ እየ። ጽፍሕ ዝበለ ስለዚ ዓሳና ህድእ ምስ በለልና እቲ ሽጉርቲ ቀይሕ፣ ሽጉርቲ ጻዕዳ፣ ጉዕ በርበረ፣ ፐርሰሜሎ፣ ቁሩብ ጨው፣ ዘይቲ ድማ ርብዒ ኩባያ ዘይቲ ኦሊቭ ዝተጠቐምናሉ ብሓንሳብ ሓዋዊስናዮ ጸኒሕና ዘለና። ሕጂ ኣብ ልዕሊኡ ህድእ ኢሉልና ኣሎ። ኣብ ልዕሊ እቲ ዓሳ ጌርና ኣጸባቢቕና ንምግቢ ከነዳልዎ ኢና ማለት እዩ። ጌርና ምስ ኣዳለናያ፣ ምግቢ ኩሉ ግዜ ደኮሬሽን ጌርና ኣመላኺዕና ክንቅርቦ ከለና ኩሉ ግዜ ንሸውሃት ይኸፍት እዩ ማለት እዩ። ደስ ኢሉካ ኢኻ ትበልዖ። ስለዚ ኣመላኺዕና ኣጸባቢቕና ብፐርሰሜሎ ብኮሚደረ ኣመላኺዕና እንታይ ክንገብር ኢና? ንምግቢ ክንቀርባ ኢና ማለት እዩ። በብግዚኡ ድማ ዓሳታት ብዙሕ ዓይነት ኣሰራርሓ ዓሳ ክንመሃር ስለ ዝኾንና በብግዚኡ ድማ እንዳ ገለጽናዮ ክንከይድ ኢና። ምኽንያቱ ናይ ዓሳ ተገሊጹ ዘይውዳእ ሃብቲ እዩ ዘለዎ ማለት እዩ። እዛ ምግቢ ከምዚኣ ጌርና ቀሪብና ንምግቢ ነዳልዋ። እዚኣ ወይ ከም ካልኣይ መግቢ ኢና ክንጥቀመላ እንኽእል። እንተ ደኣ ደሊና ድማ ቀዳማይን ካልኣይን ኩሉ ኮይና ንሳ እንተ ደኣ ወዲእና ብኣኣሲ እኹል ዝኾነ ትሕዝቶ ዘለዋ መግቢ እያ ማለት እዩ። እቲ ኣብ ልዕሊኡ ጌርናዮ ዘለና ቀመማት እውን ሽጉርቲ ቀይሕ፣ ሽጉርቲ ጻዕዳ፣ ጉዕ በርበረ፣ ፐርሰሜሎ፣ እዚ እውን ንባዕሉ ብማዕድናትን ቫይታሚናትን ኣዝዩ ሃፍታም ትሕዝቶ ዘለዎ ማለት እዩ። እስከ ሕጂ ክንጥዕሞ ኢና። ይገርመኩም፣ ኣዝዩ እዩ ጥዑም። በቃ ኣዝዩ ጥዑምን ሃፍታም ትሕዝቶ ዘለዎን ብውሕድ ወጻኢታትን ኣዳሊና ኣለና ማለት እዩ።